ሰናይ ነገር ንዝገበረልና ናይ ምስጋና ጸሎት ሰናይ ነገር ንዝገበረልና ይቅረባሃሊ እግዚአብሔር አቦን ጎይታናን አምላክናን መድኃናን ኢየሱስ ክርስቶስ ነመስግኖለና ተዊርና ረዲእናን ይሐልብናን አቅሪብናን ተቀቢልናን ተማቅብናን አጽኒዕናን ክሳዕዛት ሰዓት ዚያዊን አብጽሕና እየሕጆ መዛ ቅድስ ሰለት ዚያን በኩሉ ዘመን ህይወትና በፍጽም ሰላም ክሕልወና ኩልን ዝሕ እግዚአብሔር አምላክናን ልምኖለና ጸሊ ኦ ጎይታና እግዚአብሔር ኩሉ ትሕዛቦን ጎይታናን አምላክናን መድኃናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርና ውሽጢ ኩሉ ግብርን ነመስግነካ ኣለና ስለተሰወርካናን ዝረዳእካናን ዝሓለኻናን ናባኻም ስለ ዘቕረብካናን ተቐበልካናን ስለ ዘቐውካናን ዘጥናእኻናን ክሳዕዛት ሰዓት ዚያውን ስለ ዘብፅሕኻና ነመስግነካ ኣለና ኦ ጎይታ ያቕረበለና ኣብ መግበር ሰብ ስለ ዝልምነካ ኣለና ካብ ምሕረትካ እንደልለና ነዛ ቅድስ ስዕለት ዚኣን ኩሉ ዘመን ህይወትናን ንኣኻ ብምፍራብ ብፍፅም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቦን ኮኑ ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቕዱስ ቦታ እውን ኣርሕቕ ዝጥዕምን ዝሓይሽን ኣዘልና ተመነን ቅሪትን ኩሉ ሓይሊ ጸላን ክነግፅ ስልጣን ዝሃብካና ንስኻ ካብ መኸብ ኩሉ ፈኣድሕነና ባልሃና እምበርና ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምንቲ ፍቕሪ ሰብ ልብ ዝገበሮ ምሕረትን ይቕረታን ምሳኻ ማዕረብ መሕወም ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ለምን ኩሉ ሰዓኒ ዘለዓለም ዓለም ኣሜን ወኣምላክ ከምሳለኻ መሓረኒ ከም ተዕቢርኻ ኣበሳይ ደምሰስ ካብ ኣበሳይ ፀቢቅ ክሓፀበኒ ካብ ሓጢኣተይ እውን ኣፅርየኒ ኣነ ኣበሳይ ይፈልጥ ኣለኹም ሓጢኣተይ ኩሉ ግዜ ኣብ ቅድሚ እዩ ብዘረባኻ ጻድቕ ፍርድኻው ንፅዖንካ ትርከብ ሰኣነ ንኣኻ ጥራይ በደልኩ ኣብ ቅድሚኻ ከይገበርኩ ኖ ብኣበሳ ተወለድኩኒ ከዓ ብሓጢኣት ጠነሰተንን ንሓቃ ውሽጢ ኢኻ ትደልዮ ኣቡም ጥበብ መሃረኒ ምንቲ ክፀርት ስምዖት ዛፅርየኒ ካብ በረድ ክፅዕዶ ፀበኒ ተንዝቐጥቀጥቃየ ንዕፀምቲ ሕጎሳስ ባህታን ሓጎስን ኣስማዓኒ ገጽካ ብሓጢኣተይ ከውሎኒ ብዘላ ኣበሳይም ደምስሶ ወኣምላኽ ጽሩይ ልቢ ፍጠረለይ ጽን መንፈስካ ውሽጢ ሓድስ ካብ ገጽካ ይደርብየኒ ሓጎስ ምልሓን ካምለሰለይ ብፈቓደኛ መንፈስ እውን ደግፈኒ መገድኻን መፍረስ ክምሮም እየ ሓጥኣን ናባኻ ከምለሱ እዮ ኣምላኽ ኣምላኽ ምልሓነይ ካብ ዕዳደማ እናግፈኒ ልሳነይ ጽድቂ ኻእልል ክትብለሉ እያ ጎይታየ ኣፈይ ምስጋናኻ ክነግር ስኻ ናብ ፍረይ ክፈት መስዋዕቲ ባያብለካኒ እንተዘይኮነስ መቕረቢ ኩልካ ነረ መስዋዕቲ ምሕራራይ ትብጎኒ ኢኻ እሞ መስዋዕቲ ኣምላኽ ስቡር መንፈስ እዩ ኣምላኽ ንስቡርን ቁጥቁንትን ልባይቱ ንዕቆኒ ኢኻ ንጽዮም ፀጋኻ ሰናይ ግበረላ መኳያት ኢየሩሳሌም ንደቕ መስዋዕቲ ቅብ ዝሓርር መስዋዕቲ ብምሉእ መስዋዕቲ ባህ ክብለካ እዩ ሽውዓ መሰዊ ኢኻ ራሓ ቅርብልካ እዮም ጋናና ኣብን ወልድን መንፈስ ቅዱስን ዘለዓለም ዓለም ኣሜን እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቃብርን ፈፀምታ ሰዓት መዓልትን እያ ከምኡውን ድቃሳ ምሳልመት ስለ ዝኾነት ከም መወዳእታ ግዜ ዕድመ ሰብ ትቁፀር ቅድሚ ነፍሲ ወከፍ ሰዓታት ናይ ዘወትር ጸሎት ይቕፅል ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ቅርበሉ ሓጢኣተይ ክሓድገለይ ከኣልምኖ መዝሙር 130 ኦ እግዚአብሔር ካብ ዓሚቕ ናባኻ ኣወኹ ጎይታ ድምፀ ይስማዕ እዝንኻ ናብ ድምፂ ምህላይ ይቕልባ ኦ እግዚአብሔር ኣበሳን ተተቆፃፀርካስ ጎይታ መን ደው ክብል እዩ ግና ከም እንተ ክፈርኻ ይቕረታ ምሳኻ ኣሎኒ እግዚአብሔር ጽበ ነፍሰይ ትጽበላ ብቓሉ እውን ተስፋ ገብር ኣለኹ ሓለፋቶም ወጋሕታት ጽበይ ሓለውቲ እዎ ሓለፋቶም ወጋሕታት ጽበይ ሓለውቲ ነብሰይ ንእግዚአብሔር ትጽበየላ ምሕረት ኣብ እግዚአብሔር ብዙሕ መዳን ካብኡ እዩ እሞ ኦ እስራኤል ንእግዚአብሔር ተጸበዮ ንሱ እውን ንእስራኤል ኣብ ኩሉ ኣበሳኡ ከድሕኖ እዩ ሃሌሉያ መዝሙር 131 ወእግዚአብሔር ልበያ ይተዓበየን ኣዒንተይ ከዓ ልዕል ኣይበላን ኣብ ዓብይን ዘየስተውዕሎ ነገር ኣይመላለስን ነፍሰይ ኣህዳእክዋ ስቐበልክዋ ከም ጡብ ዝሓደገ ሕፃን ኣብ ሕቑፋ ኣዲኡ ነፍሰይ ከምቲ ጡብ ዝሓደገ ሕፃን ኣባይኩም እያ ኣታ እስራኤል ካብ ሕጂ ንዘለኣለም ብእግዚአብሔር ተስፋ ግበር ሃሌሉያ 32 ወእግዚአብሔር ዳዊት ኩሉ መከራኡ ዘክረሉ ንሱን እግዚአብሔር ከም ዝመሓለ ቦታ እግዚአብሔር ምሕደርነትን ያዕቆብ ስልጡን ክሳዕ ዝረክብሲ ብሓቂ ናብ ድኳን ቤታ ይኣቱን ኣብ መንፀፍ ዓራተይ ድይብን ዓይንተይ ድቃስ ንኸበረ ዓይነይ እውን ሰላምታ ይህብን ኢሉ ነቲ ናይ ያዕቆብ ስልጡን ከም ተማዋፅዓ ዘክረሉ እንሆ ብዛዕባ ኣብ ኤፍራታ ሰማዕና ኣብ መረሪ ዓረኸብና እያ ናብ ማህደሩ ንእቶ ኣብ መርገፂ እግሩ ንስገድ ኦ እግዚአብሔር ንስኻ እንታቦታ ሓይልኻ እንተንስእ ናብ ቦታ ዓረፍትኻ ንዓ ካህናትካ ጽድቂ ይልበሱ ቅዱሳንካ ድማ ዕልል ይበሉ ምእንቲ ዳዊት ባርያኻ ኢልካ ገጽክቡኻ ይትምለስ እግዚአብሔር ዳዊት ካብ ፍረ ኸርስኻ ኣብ ዝፋንካ ከቐምጥ እየ ውሉድካ ኪዳነይን ነቶም ዝምህሮም ምስክረይን ተሓለዉ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ ካብኡ ኣይክርሕቕን እዩ እግዚአብሔር ንጽዮን ሓሪዋ እዩ እሞ ማሕደሪኡ ክትከውን ባህጋ እዚኣ ንሓዋሩ መዕረፊተ እያ ብህገያ እየ እሞ ኣብዚኣ ክነብር እየ
إسيسايا صبيعه بارخون دخاتا تانجيرا خصقبهم ينخاناتا مدحان كالبسوم قدسانا خأبا حقوس إلي الكبلو إيوم أب آقرن داويت كبقليه نقوبا إما براحة الدالخو فلأتو نوري خلبسوم أبلو عليو قنا زودخان صبارق هالي آمين هاليلويا نهو أحوات بحدا حبيروم كنورس كندي سناين كندي تعمنيو كم تخبر زيتي أب رأسي أب جحمي أب جحما أرون ناب زفر لبس زورديو زابير أب أبرختن هيوتن نزل عالم عزيزي إمو كم تنا بخران تيان زورد تليه روماني هاليلويا هاليلويا مرميتن سالسان أربعة أتم بليتي أبيت جابير تقوم كلكم بارت جابير نك جابير بارخو أداكونا مقدس العلون جابير كبارخو سماء مدرن زجبر جابير كابتيني بارك هاليلويا آمين هاليلويا مزمور 230 شوعتن أب تقارباتات بابلون تقمتنا نسيون مذكرنا بخنا مسنقطاتنا أب تبع زلو عبلات سقلنا كم زمارخنا ناي مزمور داويد كابانا دليو كم سكيتناون حدا مزمور تيون زمرلنا ناولخن حقوس لوموننا كم يقرنا ما مزمور اكزابي رامت رقانا خنزمر يرسالمي ترسي عكس يمانيتي إيدي ترسي عني انت زي ذاكركي يرساليان كأحلفا كل حقوسي انت زي قرياس ملحسي يابتن حقي تتابق وكزابي رنتو ما فرسو خسع مسرة تافرسو وازبولو دك يدوم بمعالتي يرساليم ذكرهم أتغت عنو زلوك وقال بابلون حنا تزقبر كنا زفاديك مسقوني حسانات كحيزوا بكو حزي شفلغم مسقوني هالليل ويا ولو لبي مسقنا كاب كن ما مالتي خامس قانا زمر نقالك حالا فخل اسم كعبي خيو خامو ناب قدس مقدس كاب بلغ سقن اسم كاون سلسة لخان حق خاني لغا مسقنا إيه بتتصوع كلها معلت ملس كان لي يتبع خان النفسي أبرتع خيا قويتها كلها من نقصات مدري على أفكار سميعكم مسجون خايم كبر إجابير عبي يوم بزعبا ما قدرت إجابير كزمر يوم إجابير لقول يوم أنت حتي رؤيا نعبيون كبر حق يلا لي ما أكل مكرابك أنت قد كون سغايا وتقبرني إركاب كرات صلاة تزرق حيمانيتي إركون تدحنا إن إجابير كفت ملا إيو قيتها تسقى خانزل على من برن تقبر هذا وكايت حدقو هالليلويا آمين هالليلويا مزمور 204 حدن ويتاي نابخا أو الله قلتف كامساني كسوعك خلوص ندمسي صنبلو صلوتي أب قدميها خمتعان كمعتان ملعالي دي كم مسوأة مشيت يخون ويتاي نافي كفير قبرلو تقخنا فريح اللو مسقبرت كي رسي إدنات كي قبرسن لبينا بكفاءة يتزنبلو أنا ونكابت تعم بالعما يبلع صادق يوقعني لو هاتيو يزلفن زيت رأسيو نفسي يئذيو صلوتي قنا بإكيومي فردتهم بقدل مستدفو قالاتي تعم خانو سمعيوم كم تسب نمدرز تلمون زحرسون عزم تناخومو أفسيول تبتنا وقزابهر ويتاي أعينتي نابخا وكالالخو ننفسي يتخعوا قبتزز تعود لي مسعوديان كم فانترا قبرت إكين حلوني أنا خحلف كلخو سرسي أنا مسعودي أمي ودقو هالليل ويا دمصينا بزابير أوي بدمصينا بزابير مللا لخو قهي يبقدميو إخوعو القرا يبقدمي إنقر منفسا وشتاي مسمع من ما قد يفلت كابتا زحلفا ما قد ما فانت رحب أولي أبي ما أنت أمتم رئيس فلتني يلبون ما أوبس عنكون نفسي قدس قبر الله يلبون وزابير نبخا وخو نسخا معقبية يا مدري هي وان قد إخا أبزح مكرا يزلخو ما أوياتي سمع أي لمن يوم ما خبص قوقتي أنا قفني نسمكا خماسوس نفسي كم أسرتو تعيا سناك تقبر اللي إخامو تارك عنك خبون أيام هالليلويا آمين هالليلويا مزمور 240 شدشن هالليلويا نفسين إجزابير مسجني بهوتي كلخو إجزابير كمسجنو سعزلخنا أملاخي قدسه مسافنت بتخرد زي قالوا دسبايت وكلو انفاسو يوزع نامريتي ملس بتا معلتتي أحقوني يتفق أملاخ يعيقوب زرديتو تسفو خاب إجزابير أملاخ زقبر سبسيو نسماين مدرن بحرنا وزلو زقبر نحق خسع زلالم زحلو نتوعات فتح زوز ألم نتوميات نجرا زهبهم نسيو إجزابير نسرات فتحهم إجزابير نعين تعورات خفتن إجزابير نزدن يقنعهم إجزابير نصادقان يفكرهم إجزابير نسدتنيا تاتي عقبهم إجزابير نزختامن مبلتني اليوم نمقد رسي أن قناي طواويا إجزابير نزل عالم ينقص
ወፂዮን ኣምላኽን ውሉድ ወለዶ ይነግስ ሃሌሉያ አሜን። ሌዋውያን አምላክና ዋሰና እግዚአብሔር ኢየሩሳሌም ይሃንጽ ንስዳድ እስራኤል ይከባለውን ልቦም ተሰብሩ ይፍውስ ኢየሩሳሌም ይዘንን ቁጽሮኻ ኸብቲ ይቆጽርን ኩላተን በብስሞም ይሰምየም ጎይታና ዓብይ እዩ ኃይሉ ብርቱ እዩ ምስ ዓሉ ወሰን የብሉን እግዚአብሔር ንትሑታት ይደግፎም ንረሲኣን ግና እምድሪ የውድቖም ንእግዚአብሔር ብምሳው ዘምሩሉ ንኣምላኽና ውዳሴ ብመሰንቆ ዘምሩሉ ነቲ ንሰማያት ብደመና ዘገልብሉ ምድሪ ዝንዳም ዘዳሉ ናብ ኣኽራን ሳዕሪ ዘብቁል ነቲ ንእንስሳን ንዝምህለሉ ጨጫዊ ትኻኻትን ዝምግብ ዘምሩሉ ንሓይሊ ፈረሳይ ብህጎም በእጋር ሰብኣይ ሕጐስን እግዚአብሔር በቶም ዝፈርህዎ ንጸጋኡን ዝጽበዩ ዓጐስ ይሕጐስ ማህራር መዓጽኻ ኣጽኒዑን ደቅኺ ኣብ ማእኸል ክባሪኽዎም እዩ እሞ ወይ ኢየሩሳሌም ንእግዚአብሔር ኣመስግኒ ወፂኦም ንኣምላክ ክወድሲ ኣብ ወሰናትክ ሰላም ይገብር ብስኽስርና የጽግበኪ ትእዛዙ ናብ ምድሪ ይሰድድ ቃሉ ቀልጢፉ ይጐይ ንበረድ ከም ጸምሪ ይህብና ኣስሓትያ ከም ሓመኽሽቲ በትኖ ንበረዱ ከም ርፍራፍ ይድርብዮ ኣብ ቅድሚ ቁሪ ኸመን ይቐውም ቃሉ ይሰድድ እሞዮም ክኾን ንፋስ የንፍስ ማያቱ ውሕዙ ቃሉን ያዕቆብ ስርዓታቱን ፍርድታቱን እስራኤል ነገረ ንኻልኦት ኣሕዛብ ከም ዝከቶ ኣይገበረሎምን ፍርድታቱ ከዓ ኣይፈለጡን ሃሌሉያ أبشرت يا يا بيت دا فيديو حرر خير الله حرر መዝሙር 148 ሃሌሉያ እግዚአብሔር ካብ ሰማያት አመስግንዎ ባርያም አመስግንዎ ኩልኩም መላእክቱ አመስግንዎ በዘለኩም ሰራዊቱ አመስግንዎ አትን ፀሐይን ወርሕን አመስግንዎ አትን ብርሃት ከዋክብቲ አመስግንዎ አትን ናይ ሰማያትን ኣብ ልዕሊ ሰማያት ዘለኩም ማያትን አመስግንዎ ንሱ አዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም አቆሞም ዘይሓልፍ ሕግኻ ኣሃቦም ንእግዚአብሔር ካብ ምድሪ አመስግንዎ አትን ገበላት ባሕርን ማዕምቁን ኩልኩም አትን ሓውን በረድና ሰሓትያን ግመን ቃሉ ተስልጥ በብላን አቱም አኽራንን ኮረብትን ኩልኩም ፈረይተ አዋምን ጽሕድታትን ኩልኩም አራዊትን ኩላትኩም እንስሳ ለመምትብሉን ነፈርተ አዋፍን ነገሳት ምድርን ኩላትኩም አሕዛብን መሳፍንትን ኩላትኩም ፈረት ምድርን አጓዝን ጎራዙትን ዓበይቲ ምስናእሽቱ ስሙ በይኑ ልዑል እዩ ግርማኡ ኣብ ልዕሊ ሰማይ ምድርን እዩ ንስም እግዚአብሔር የመስግንዎ ንህዝቡን ቀርኑ ልዓለ ስለዚ ኩልኩም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግነሎ ሃሌሉያ ቅዱስ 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 እግዚአብሔር ሰባኦት ፍጹም ምሉእ ሰማያቶም ምድረ ቅዱሳተ ስብሐቲ ከወንጌል ሉቃስ ምዕራፍ 2 ኣብ ቁፅሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ጻድቕ ንኣምላኽ ዝፈርሕ ይጽንዕ እስራኤል እውን ጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ መንፈስ ከዓ ናብ ቤተ መቕደስ መጸ ወለዱ ነቲ ኢየሱስ ህፃን ከም ስርዓት ሕጊ ገብርሉ ምስ ኣተዉ ስምዖን ድማ ኣብ ኢዱ ሓቆፎና ኣምላኽ እውን ከም እናበለ ኣመስገነ ወጎይታይ እቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረባኻ ንባሪኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኣብ ክርስቶስ ኣምላኽና ምስ ኣቦኻን መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዙሕ ኃጢአተይ ርዕድን ቅጥቀጥን ኣለኹ ግን ከነብሴ ገና መሬት ትነብሪ ካብሃለኹ ዝተነስሒ ምክንያቱ መሬት ኣብ መቓብራ ይውድሰኒ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ
ካብ ድቃስ ትህኪት ተንስኢኺ ናብ መድሓኒኺ ብንስሓ ወኣምላኸይ መሓረንና ድሕነኒ እናበልክ ተማሕፀኒ ንኣብ ንወልድ ንመንፈስ ቅዱስ ምስጋና ይኹን ኣሜን። ቃል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውን ነፍሰይ ንፁር ዝኾነ ምክንያት መሃለዎ ክነሩ ግን ከትፅዩፍ ዝኾነ ተግባራት ክትሕማቕ እከይክን ኣብ ቅድሚ ተሓቀኛ ፈራዲ ምዝቕላእ ኣብ ዓራት ሓጢአት ተሰጢሕኺ ኣብቲ ሰለልተኛን ከዳዕን ስጋኺ ከለኺ እንታይ እዩ ትህትብ እየ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርህ መንበር ፍርድኻ እስንብድ ነቲ ዘለኣለማዊ ፍርድኻ እምብርከኽ በቲ መለኮታዊ ነፀብራቕ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይጉዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቕዓኹ ኣምላኽ ኣነ ገበነኛ እየሞ ይቕረበለለይ እብል ኣለኹ ሎምን ኩሉ ሰዓ ንዘለኣለም ኣለምን ኣሚን ኣሜን። ኦ ንጽሕቲ ድንግል ናብ ባርያኺ ትቕልጡፍ ጽላል ረድኤት ክዘርግሒ ነቲ ኣብ ሕሊናይ ከም ማዕበል ዝጋማጠል ክፉእ ሓሳባት ካበይ ኣርሕቕዮ ነቲ ሕመምቲ ነብሰይ ብኸንትነት ኣዝዩ ሃይለዋታ ጠፊእዋ ኣሎሞ ናብ ጸሎትን ምንቕቓሕን ኣበግስ እያ። ምኽንያቱ ንስኺ ከኣሊትን ምሕረት እትልምንን ኣላይት ኣደ ኢኺ ኣደ ፈልፋሊ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ። ኦ ጎይታ በዛ ለይቲ እዚኣና ብዘይ ሓጢኣት ክንሓድር ሓልወና ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ዘለኣለም ክብሪ ዝመልኦ እዩ ኣሜን። ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ዓይንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋኑ መግቢ ትህቦም ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ስምዓና ኦ ጎይታ ንስኻ ኢኻ ካብዛ ዓልየት እዚ ንዘለኣለም ተድሕነናን ተዕቁበናን ኣሜን። ኦ ጎይታ ብሩኽ ኢኻ እሞ ሓቅነትካ ረዳእና ኦ ጎይታ ብሩኽ ኢኻ እሞ ክብርኻ ብርሃለይ ኦ ጎይታ ምሕረትካ ንዘለኣለም ይነብር ኦ ጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ይትንፀገኒ ኦ ጎይታይ ንዓኻ በዲለ እየሞ መሓረንን ነፍሰይ ኣድሕና እናበልኩ ፅሊ ኣለኹ ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሓረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን ንርኢ ብምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምፃእ ፀጋን በረኸትን ምስጋናን ብሓቅናትካ እዩ ኣብ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋና ውዳሴ ግርማን ይግባእ ሎምን ኩሉ ሰዓ ንዘለኣለም ኣለማ ኣሜን። ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰና እዩ እሞ ምሕረትካ ብፀፅቢ ሓቅነትካ ድማ ለይተለይተ እዘንቱ ኦ ስሉስ ቅዱስ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ንህያዋንን ንሙታንን ክፈርድ ከም ብሓድሽ ክመጽእ ኦ ጎይታ መሓረና ምስጋና ንኣቦን ወድን መንፈስ ቅዱስን ሎምን ኩሉ ሰዓን ንዘለኣለም ዓለም ኣሜን። ኦ ስሉስ ቅዱስ መሓረና ኦ ስሉስ ቅዱስ መሓረና ኦ ስሉስ ቅዱስ ባርኸና ጎይታ ሓጢኣትና ደገልና ኦ ጎይታ በደልና ይፀብፅበና ኦ ጎይታ በሳና ይቕርበለና ኦ ጎይታ ሕሙማት ዝብኻ ብፀሓዮሞ ምእንቲ ትቅዱስ ስምካ ኢልካ የፈውሶም ኦ ጎይታ ነቶም ዝመቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነብሶም ኣዕርፍ ኦ ካብ ሓጢኣት ንፁህ ዝኾንካ ጎይታ ርድኣና ልማንና ከዓ ተቐበለና ክብርን ምስጋናን ብፍፁም ማዕርግን ቅድስናን ንዓኻ ይግባእ ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና ከምዚ እናበልና ከነመስግነካ ብቑዓት ግበረና ብሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኩን ዕለት እንጀራና ለማሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ምሳና ንገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እማ ኣሜን። ወዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፅባኦት ጎይታ ሰራዊት ሰላም ለክ ኣለኹ ንስኻ ንስ ብርክቲ ኢኺ ፍረ ከርስኹም ብሩኽ እዩ እምልተ ፀጋ እግዚኣብሔር ምሳኺ እዩ ፍስቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ኦ ቅድስቲ ድንግል ምልእተ ፀጋ ኩሉ ግዜ ድንግል ዝኾንክ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ዓርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ሓጢኣት ነብስና ሓዲጉ ከመሕረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲት ኣምላኽ
ندق سب من تأملاديت نودخ إياس كريستوس بحرقة حتياتنا خصقونا لمن لنا وني حق نقست دنقل سلام نبلكي ون أمالين أملخنا زولد كلنا ممكحيت عليتنا سلامتا نقربلكي ودنقل بقويتنا إياس كريستوس تأمنت أمالاديت حتياتنا من تحت قلنا ذكر لنا ሃይማኖት ዋዳ ሐቅ ላይታ አምላኽ መድን ዓለም ስለ ዝወለድክናን መጺኻ ነፍስና ስለ ዘድሓነናን ነመስግነክ ኦ ጐይታናን ንጉስናን ኢየሱስ ክርስቶስ ክብሪ ንዓኻ ይኹን ንስኻን ሃዋርያት መጎሶም ሰማዕታት ኣኽሊሎም ጻድቃን ዕልልቶኦም ንቤተ ክርስቲያን ጽንዓት ሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉ ነኽብሮን ኦ ጐይታ መሓረና ኦ ጐይታ መሓረና ኦ ጐይታ ባርኸና አሜን። የሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ ኣምላኽ ብእግዚአብሔር ኣብ ንኣምን ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልዳ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ምድሓና ካብ ሰማያት ዝወረደ በመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ ብክብሪ ናብ ሰማያት ዓረገ ኣብ የማን ኣቦ ተቐመጠ ከም ብሓድሽ ንህያዋንን ሙታንን ክፈርድ ብክብሪ ክመጽእ እዩ ንመንግስቱ መወዳእታ የብሉን ጐይታን መሕወይን ብዝኾነ ካብ ኣብ ብዝሰረጸ ብመንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ሓዲሩ ብነቢያት ዝተናገረ እዩ ልዕሊ ኩሉ ብዝኾነት ናይ ሃዋርያት ጉባኤ ብሓንቲ ቅድስት ቤተ ክርስቲያን ንኣምን ሓጢኣት ንምስራይ ብሓንቲ ጥምቀት እውን ንኣምን ትንሳኤ ሙታንን ንዘለኣለም ዝመጽእ ህይወት ተስፋ ንገብር ኣሜን። ጸሎት ክርያላይሶን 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 ቅዱስ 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 እግዚአብሔር ጐይታ ሰራዊት ሰማያትን ምድርን ብክብርኻን ብልግስኻን ሙላአት እየን ወንኩሉ እትመልኽ እግዚአብሔር ኣቦ መሓረና ኦ ጐይታ ሰራዊት ኣምላኽ ሓያላት ምሳና ኹን ምክንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳእ የብልናን ወኣምላኽ ኣባና ሕደር ንበደልናን ይቕሬታን ምሕረትን ግበረልና እቲ ብድልየትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውሩን ጉህዱን ዝኾነ ሓጢኣትና ምእንቲ ትብልዕልየና ስመ ቅዱስ ስምካ ኢልካ ኦ ጐይታ ይቕረበለልና ኦ ጐይታ ከም ምሕረትካ ዳ እምበር ከም ተግባርናዮ ይኹን ብቑዓት ግበረልና እትካ አምላክነ ዋቆበከ አበሳነ በከመ ምሕረትከ አምላክነ ዋቆበከ አበሳነ
كرانا تقدر قوم نفت ودخ يسوس كريستوس منتانا محرت لمنلنا امين اين الصحات صلوت اوغويتا ابزا معلت زي اب قدمي خاب تغباركم بقال حسابكم بكل واساتنا زحطانا يو غارح روح المفكر سبن سلازخونكا من تقدس مكالكا تعرقنا نحدقلنا املاك بسلام كنحضر سلامات ليتهبنا ابزانا يدقاس غزينا خاب كل ጭንቀትና ጻግበረና ካብ كل خفاتن ካብ كل فتنا صلان كحلونا خا سلام ملائكه على اخلنا تغان برراين تمفكر سب زغنا حدا ودخا غويتانا املاخنا مدحنا يسوع كريستوس اتبون مسؤون كبري وداسيا غرمان زلكا معرخه من زغنا وهابيوتن منفس قدسن مسغانا يغبا حجن نزل عالم عالمن امين دحنا بسوكف ساعات زصله صلوت وغويتا محرنا محرت كونا بزحلنا وامنا وسوكف ساعتن غزين اب سماين مدرن بخبرت سجدلكا كرسوس من املاخنا بعدنا ويت عقستن بزح مرتن سنيات ملاخان روح روحنتم انا زقداميم حاتياتنياتات تمحر حات ابن الساعات مليس بهوت كنبر برموت زي تدلي من تصبيهم زله تسا سمايات كرخبن كلهم نابدحنا تتعدم وغويتا ابزا ساعات زي انا كل ساعات لما انا نتقبل وتنا قنا علنا تزازت كان قبر مرحنا منفسنا قدس سغانا حساباتنا انصح منيتنا ونسمر حمامنا فوس حاتياتنا حدا قالنا قاب كل خفا حزن سكيات البر عنا اللي قلنا يمكن عقب قدسان ملاك تحلونا اودت امنت كان من رحمتي ابت زي مرمر زي وسن فلتت كان بس عد لنا خان زل عالم برخيخا امين وقعت كبرنا بمسكانا كم زلنا خنصلي اب سمايات تنبر ابونا سمك يقدس منغست خاتمصا فاركا خمتا بسماي كم دما امدري يكون نعلت انجرانا لمهبنا ناس بدلنا كم تحدقنا لهم بدلنا وسنادقنا كم كفو أدحنا برفتنا يتأتونا نقسم حيل كبر نزل عالمنا كما أمين ناك قدس قبل ملا سلام تا سلام لك الله تحلينا خي دنقل شيغاهون دنقل خي هدي جاقيت سوات قويتا سراوي سلام لك الله نسوك بركر سخم برخم تسقى جابير مساقيا وفست دسولك ياتنا سرينا نفكر ودخي يسكرسوس منتانا محرت لمنلنا يعني يروبو عليتان وقويتا محرت كابل لنا غلطفات ورد برهان قد كادما قبل نفسنا يخل زادحنا مرات كايم صازح وقسنا حونت كاي قلت وقويتا كله كنكا كله ستة حلونا كم تتزارب كايد ما تقبلنا من قنانا من قخان سلام قبر تقاقينا وخات مرسد تقل نسخاي خم مفتقوطر زي بالوتغان سقد الكالنا أبا خابزونا لوك زيت سمعنا دخامنا تصورن حتياتنا تعقس النسخاي كما እግዚአብሔር كما እግዚአብሔር አምላክና ንስኻ መሐሪ ኢኻ እስመ መሐሪ አንተ እግዚአብሔር አምላክና بسماي كم دما مدري يكون نعيلة انقرانا لهم هبرنا نحنا نزبدلنا ودلهم تحرقنا لهم بدلنا وسنقلنا أبقفا دحنا برنا فتنا يداتورنا منقسن حيلا كبرن زلالنا كايماني زيتي مريم بناي قدس جبريل ملاك سلام تا سلام لك بحلنا خير قلقل بسقاخون دجاج سواد بيتا سراوي سلام لك سخي خابن استبرخديها رغر سخو برهو እግዚአብሔር ምሳኺ ኦ ሰይድ ደስ ይበልካ ኃጢአትና ሰሪልና ናፍቁር ወድ ኢየሱስ ክርስቶስ ምንታና ምሕረት ለምንልና ንስኻ ኩሉ ግዜ ካነ ከንጠብን ካኻ ርያትካ ሰናያት ብንስኻ ኢኻ መናዕ ባርያኻ ኩሉ ሰዓብ ሰናያት ሃበኒ ህዝብኻ ምድሓንቲ ምስኻ ኢኻ ክትርአ ብፍቓድካ ተገለፅካ ከማኻ ከመሓርን ቅዱስን ኣምላኽ መን ኣሎ
جدم كم زفر عرب لنا كم يت مرات كادم أبسانا دمسس لمن كل ساعة نزل عالم نايسر كليتون أو أبشر بيلتن برا أملاقنا بملاءة تمسكن انتو ودسنا بقدس ما در كازوخنا الدراش كنعاتو زعدل كان نسخاي خامس كان قدسنا ناس نايسر كمس كان خم في الكان نسخنا كلنا محص انتان لما نتقبل سماء مسكان سول سنا انا ما عذاب امنت هبنا نخلنا بزي متشنقم زي شعرتم زي ما انكفن حلو نقارنا كان من دلات نعينتنا ما كاب نبعث نفسنا وكامني حتيات متادحن بصلاه كلهم تم كفتره عالم زسمر خامس سم باخذ رحنا حوسنا بحد ود خامس انس منفس قدس مسغانان صنعتم بوزلك على من كل ساعه نزل عالم احدو ولد كذبت لك مثله ومثل قدوس منفس سبحات وإيهز يأذيني وزلفني ولا أعلم علم فأنت سلاسيك زيوت سهل فأنت سلاسيك زيوت سهل فأنت سلاسيك زيوت سهل فأنت هلاويك زيوت سهل فأنت ردتك زيوت سهل فأنت تسبيتك زيوت سهل فأنت لدتك زيوت سهل فأنت معيتنا زطورك زيوت سهل فأنت عداويها لقسساك زيوت سهل فأنت أبراجها لها كفاك زيوت سهل فأنت أطواتها لها صناك زيوت سهل فأنت كنافرها لساماك زيوت سهل فأنت زبانا زهزلك زيوت سهل فأنت عقاريها لانسسوا مثلك زيوت سهل فأنت قزرتك زيوت سهل فأنت طمقتك زيوت سهل فأنت صومك زيوت سهل فأنت همامك زيوت سهل فأنت توزوتك زيوت سهل فأنت صفاتك زيوت سهل فأنت زسلبو كدانك زيوت سهل فأنت قسفتك زيوت سهل فأنت كراتك زيوت سهل فأنت قنوتك زيوت سهل فأنت سقلتك زيوت سهل فأنت موتك زيوت سهل فأنت ركزة قبوك زيوت سهل فأنت وزة دمك زيوت سهل فأنت جنزتك زيوت سهل فأنت زهرك زيوت سهل فأنت بكايا لأمك زيوت سهل فأنت عزنا لأمك زيوت سهل فأنت قارا لأمك زيوت سهل فأنت تنسائك زيوت سهل فأنت إرقتك زيوت سهل فأنت سقاك ودمك زيوت سهل فأنت داقي
ምጻትከ እግዚኦ ተሳሃልን በእንተ ዳግም ምጻትከ እግዚኦ ተሳሃልን በእንተ ዳግም ምጻትከ መሃረነ እግዚኦ መሃከ እግዚኦ ተሳሃለን እግዚኦ መሃረነ እግዚኦ መሃከነ እግዚኦ ተሳሃለን እግዚኦ መሃረነ እግዚኦ መሃከነ እግዚኦ ተሳሃለን እግዚኦ መሃረነ እግዚኦ መሃከነ እግዚኦ ተሳሃለን ስምዓነ አምላክነ ወመድኃኒነ ኦ ዘወረድከ እምሰማይ በእንቲአነ ኦ ስምዓነ አምላክነ ወመድኃኒነ ኦ ዘተሰማይከ ቅድስት ድንግል በእንቲአነ ኦ ክርስቶስ ስምዓነ አምላክነ ወመድኃኒነ ኦ ዘሰከብከ ውስተ ጎል በእንቲአነ ኦ ክርስቶስ ስምዓነ አምላክነ ወመድኃኒነ ኦ ዘተከደንከ ቆጽለ በለስ ሆነ በእንቲአነ ኦ ክርስቶስ ስምዓነ አምላክነ ወመድኃኒነ ክርስቶስ ኦ ዘተምህርከ ከመ ሕፃን በእንቲአነ አምላክነ ወመድኃኒነ ኦ ክርስቶስ ዘልከ በበህቅ ስምዓነ አምላክነ ወመድኃኒነ ኦ ዘተአዘዝከ ከመ ገብር በእንቲአነ አምላክነ ኦ ክርስቶስ ዘተጠመቀ በዮርዳኖስ
ስማነ አምላክነ ወመድኃኒነ ኦ ዘጾምከ 40 መዓልተ ወ40 ሌሊተ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘሃረይከ ሐዋርያተ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘመሃርከ ቃለ ወንጌል በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘአሐዙከ አይሁድ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘሰሃቡከ ከመ በግዕ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘአቀሙከ ውስተ አውድ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘሰለቡከ ክዳነከ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘአልብሱከ ከለሜዳ ዘለይበ ኦ ክርስቶስ ስማነ አምላክነ ወመድኃኒነ ኦ
ዘአስተቄጸሉከ አክሊለ ሶክበ ኦ ክርስቶስ ስማነ አምላክነ ወመድኃኒነ ኦ ዘቀነውከ እደዊከ ወእገሪከ በአን ኦ ክርስቶስ ስማነ አምላክነ ወመድኃኒነ ኦ ዘአስተዩከ ቢዐዘ ምስለ ሐሞት ኦ ክርስቶስ ስማነ አምላክነ ወመድኃኒነ ኦ ዘጥምከ ሞተ ኦ ክርስቶስ ስማነ አምላክነ ወመድኃኒነ ኦ ዘአውሃዝከ ደመ ወማየ ኦ ክርስቶስ ስማነ አምላክነ ወመድኃኒነ ኦ ዘወደዩ ዘገነዙከ ዮሴፍ ወኒቆዲሞስ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘተንሣእከ አመ ሣልስት ዕለት ኦ ክርስቶስ ስማነ አምላክነ ወመድኃኒነ ኦ ዘፈኖከ መንፈሰ አነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘትኩየንን ሕያዋነ ወሙታነ ኦ
سمعنا أملاكنا ومداننا تسمعهم لكل أمور ክርስቶስ سمعنا أملاكنا ومداننا ክርስቶስ ጸልዩ ቅድመ ስላም ለቅድስት ድንግል ርአተ ወእመ በግዑ አንቲ ማርያም አንቲ ማርያም አንቲ ማርያም ወቡሩክ ከርሰኪ ኩሉ ዓለም ብዬ ኦ እግዚአብሔር አብ አኀዝየ ኩሉ መሐረነ ኦ ወልድ ዋህድ ኢየሱስ ክርስቶስ ተሳሃለነ ኦ ጰራቅሊጦስ መንፈሰ ጽድቅ ስረይ ለነ ኃጣውኢነ ወለጻድቃንሰ እምግባሮሙ ትምህሮሙ ለነሰ ለለ አልብነ ምግባረ ሰናይ ለእመ መሃርከነ ውእተ አሚረ ትሰመይ መሃርየ ሃሌሉያ
هللويا لك مهارنا عبد تسهلنا ولد መንፈስ ቅዱስ መሐሪ ተዘከረነ በሳይለት ሃሌሉያ ሃሌሉያ ለከ ነፍየኑ ስብሃተ ወለከ ናርግ አፈት ዋድህነ ክርስቶስ ወልደ እግዚአብሔር ወመድኃኒነ በብዝሃ ምሕረት ወፈኑ ሳይልከ ላዕሌነ ውእቱ ሳይል ሃሌሉያ ሃሌሉያ ማረነ ወተሳሃለ ኢታጥፋነ ተዘኪረከ ዘትካይ እስመ መሐሪ አንተ የጽውውከ በጽድቅ ሃሊ ዘውስተ አድኅኖ ዘውስተ አድኅኖ እስአሎ እስመ አብ ያእክል ለዘሰአሎ ስብሐት ሎቱ ይደሉ ሃሌሉ ሃሌሉያ ሃሌሉያ እኖ ተስፋየ እግዚአብሔር አበ አምላከ ምሕረት አበ ንጉሰ
ስብሃት ለእግዚእየ ወአምላክየ እምኩሉ ምግባር እኩይ አድኅና ለነ አመ ሐጽን ነፍስየ አመ ሐጽን ነፍስየ አመ ሐጽን ነፍስየ ሀበ አምላከየ ምሕረት ሀበ ንጉሠ ስብሐት ለእግዚእየ ወአምላክየ እምኩሉ ምግባር እኩይ አድኅና ለነፍስየ ንስአሎ ናስተምህሮ ንስአሎ ለይክል ኩሎ አልቦ ዘይሳነው ናብየከ ተማይጸነ አምላከ ነዳያን ናዛዚ ሕዙናን ዘይክል ኩሎ ወአልቦ ዘይሳነው ተስፋ ናብየከ ተማይጸነ ወበከመ አቀብከነ እስከ ሰርክ ቀበነ እግዚኦ እምሰርክ እስከ
ሳልከ እግዚኦ ምድረከ ሃሌሉያ ስማዕ ጸሎተነ ስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ተሰማዕኮ ስእለቶ ለዕዝራ ተወከፍ ምህላነ ሰላምከ ሀበነ ወማእከሌነ ይትረሃበን ጸልይ በእንቲአነ አረድዎ ወገመድዎ ወዘረው ስጋሁ ከመ አመድ ወወሰድዎ በሰብአ ነገሥት ረገጸ ምድረ አንስአ ሙታነ አባ ጊዮርጊስ በሰላም አደወ መንግሥተ ክብር አርየነ እግዚኦ ሳህለከ ሃሌሉያ ማይደረ ሰላምነ ቅድስት ደብተራ እሞሙ ለሰማዕት ወእቶሙ ለመላእክት ወንስት ኩልነ ማርያም እምነ ቅድስት ቤተ ክርስቲያን አባ ባርከኒ እንሳእ በረከተከ መላከ ሰላምነ ሊቀ መላእክት ሚካኤል ሰአል ወጸልይ በእንቲአነ አዕርግ ጸሎተነ ቅድመ መንበሩ ለንጉሥ አብይ ወይነግስ ለቤተ ያዕቆብ ለዓለም ዋልቦ ማይለቅቱ ለሰላም ሀብየ እንቲአየ ሰናይ ትርግየ መዓዛ አፉሃ ከመ ቆል ወኩሉ ነገራ ለዓለም ወለዓለመ ዓለም ሃሌሉያ ሰላም
سلام والد وسلام قدوس يا هالو خير كروم لا مع أب والد سلام منفس قدوس يهالو معي كليك معاو نسجد ونقنيلاتي ونتفسح ونتعصيباتي اسم أملاكي ترنقلناتي أكليتي ذاتي إتي تنبيتم لنبيات مقص سبكتهم لحواريات أمم لسمايت وأهتم لملايك لاتي يدلو كبر وسبحات وله ولدا أملكو وسجدت بمدر وبسمايات بابا آير وبكلايات لعالم عالم آمين سلام أبو دومن عليك غيرك من ومن
በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ግብሪ ናው ግብሪ ኃጢአት ናብ ግብሪ ጽድቂ እንትንስአሉ ካብ መገዲ ሞት መገዲ ህይወትን ንሕዘሉ ግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም አውርደልና አታቁረልና ምሕረት አውርደልና ውግን ወረ ውግን አቁረልና ያኽለኩም በለና ንጉስ ሰላም ንስኻኸም ሰላም ካበና አይመም ዘለው ጸሎት ዘኩርና ዝበልና ፈውሰልና ሕዙናና ጸናናዓልና ዛዕርፍ መንግስት ኸውርሰልና ጠምየም ዘለው ንስዓልና شجاب نفسه تأثر فتحلنا فحزب ولا أكبلنا أبصابان زلوا دم مسره فطر الله نفسه أكبرتك وأيماتك تولد برهان قبر آب ولا تهيمانات نفس كلهم سمعت إرترانا نفس عرفتها بلنا كم تناور يا الزمهر كي ما في سمايات تنبر ربنا ندبلنا نسوعك لنا سمايات تنبر ربنا سمكاي كدس نسخان فاركم تار سمايكم دمام دريخون على ذكرنا لغابنا حنا نسبدلنا بدلوم كم سحرقنا لهم بدلنا بسانا حدقلنا
وأدهننا أمبر نفتنا يتاتورنا መንግስትን ኃይልን ክብርን ንዘላለም ናትካ እዮም አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክ ስጋኸውን ድንግል አደ እግዚአብሔር ቤታ ሰራዊት ሰላም ለካ ኣለኹ ስኺ ኸበንስ ብርኽት ረኸርስኹም ብሩኽ እዩ እግዚአብሔር ምሳኺ ኦ ፍስሕ ደስ ይበልኪ ኃጢአትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን። ስሉስ ቅዱስ መሐረነ ስሉስ ቅዱስ አከነ ስሉስ ቅዱስ ለዘለዓለም ዝተመላእኽኦ ድንግል ደስ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ ናብ ፍቁር ወድኺ ኃጢአትና ከሓድገልና ንአብ ንወልድን መንፈስ ቅዱስ كل ምስለ መንፈስከ ጎይታና እግዚአብሔር ኢየሱስ ክርስቶስ አምላክና መዛሙርትኻን ሐዋርያትካን ንዝንሳትኩም ነቢያትን ጻድቃን እንደለይ ግና ካይራዩ ንስኻትኩም ሰምዐሎም ክሰምዑ ደለይ ግና ካይሰምዑ ናታትኩምና ርእያ ዘሎ ዓንትኹም ሰምዓ ዘሎ ዓይዞምኩም ፅዋትዮም ዘርካ ምንዓና እውን ከማታቶም ቃል ቅዱስ ወንጌልካ ክንፀርም ብቕዓት ግበረና በእንተ ወንጌል ቅዱስ ለዋነ ለሰሚዕ ወንጌል ነጽረ ስምዓኒ እግዚኦ አምላክየ አብርሆን ለአዕይንትየ ከመ ኢይኑ ማለመዊት ከመ ይቤሉኒ ጸላእትየ ሞይናሁ እግዚኦ አብርሆን ለአዕይንትየ
فمينوا معلم فميب يلوني بعدي وإنه نصر أني እግዚኦ አምላክየ አብርሆ ለአዕይንትየ በየኖ ማለመዊ ኢት ወከመ ይቤሉኒ ሆይናሁ نسر نوى تماني እግዚኦ አምላኬ አብርሆን ለአዕይንትየ فمينوا معلموي وكما يبيلوني العدي موينه አብርሆን ለአዕይንትየ فمينوا معلموي وكما يبيلوني العدي وينه ቅዱስ ዜና ኢየሱስ ክርስቶስ
ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ ዓለማውን ንሓስበሉ ግበረልና ነብሳተ ኣግብርቲ ከዋይማቲከ ተወልድና ገብረ አብ ወለተ ሃይማኖት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለው ድማ ኣጻናንዓልና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዕካ ይቀድስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉኣት ሕነና እምበር ናብ ፈተና ይትእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን። አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ሕሊናኺ ድንግል ኢኺ ሥጋኺ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ካብ እንስት ብሩኽ ረኸርስኸውን ብሩኽ እዩ ኦም ልተጸጋ እግዚአብሔር ምሳኺ ኦ ፍሲ ደስ ይበልኪ ኃጢአትና ሓድግና ንኽቡር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ንኣ ወንጌለመ ይኩከ መንግሥተ ሰማያት ቀሪባላ እሞ እመኑን ተነስሑ። ዝቃል እዚ ናይ ጎይታናን መድሓኒት ዘላለም ዓለም ክብርን ምስጋናን ንዑ ይኹን። ወንጌል ማርቆስ ምዕራፍ 10 ኣብ ቁጥሪ 35 ክሳብ 42 ቁሩብ ንቅድሚት ሕልፍ ኢሉ ኣብ ምድሪ ተደፍአ ትከኣል እንተኮይኑ እዛ ሰዓት እዚኣ ካብኡ ክትሓልፍ ጸለየ። ኣባ ኣቦይ ኩሉ ይከኣለካ እዩ እሞ እዛ ጽዋዕ እዚኣ ካባይ ኣሕልፋ ግናኸ ንስኻ ከም እትደልዮ እምበር ኣነ ከም ዝደልዮ ኣይኹን በለ። መፀ ደቂሶም ከኣረኸቦም ጴጥሮስ ድማ ስምዖን ደቂስካ ዶ ሓንቲ ሰዓት ክትነቅሕ ዶ ኣይከኣለካን? ናብ ፈተና ከይተኣትውስ ንቑሑ ጸልዩ መንፈሲ ተዳልዩ ኣሎ ስጋ ግና ድኹም እዩ በሎ። ከም ብሓድሽ ከይዱ ድማ እቲ ኢልዎ ዝነበረ ቃል ጸለየ። ተመሊሱ ከዓ ዓይንቶም ባዕዚዙ ነበረ እሞ ካልኣይ ደቂሶም ረኸቦም እንታይ ከም ዝመልስሉ ከዓ ኣይፈልጡን ነበሩ። ሳልሳይ መጺኡ ከዓ ደጊም ደቅሱ ዕረፍውን ይኣክል እታ ሰዓት በጺሓ እንሆ ወዲ ሰብ ኣብ ኢድ ዓጣን ክትሓዝ እዩ ተንስኡ ንኺድ እቲ ዘትሕዘኒ እንሆ ቀሪቡ ኣሎ በሎም። እዝኒ ዘለዎ ይስማ። ከነኣምን ቃለ ቅዱስ ወንጌል መጽሐፈ ኪዳን ዘነገሮሙ እግዚእነ አምላክን ወልድነ ኢየሱስ ክርስቶስ ካኒካ ካናሰረ ዘነገሮሙ እግዚእነ አምላክን ወልድነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋ ወሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርቲ ከአይማቲከ ለዓለመ ዓለም ቅዱስ
ቅዱስ ዘተወልደ ማርያም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተንሥአ እሙታን አመሳልስት ዕለት ዐርገ በስብሐት ውስተ ሰማያት ወነበረ የማነ ሕያዋን ወሙታን ተሳለነ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን ወአሜን ለይኩን ቅዱስ ስሉስ እግዚአብሔር ሕያው ተሳለነ ጸጋሁ ለእግዚአብሔር የሃሉ ምስሌክሙ ምስለ መንፈስከ ኮትዎ ለአምላኩ ርቱ ይደሉ ብርሃን ነብስናን ዝመንካን ዘይትልወጥ ንኣኻና መሰረት ጥበባትን ዓቃበ ኣልባብናን ዓልብናና ዘብራኸልና ጸልማት ሕልናናውን ኣርሒእ ካብናትካ ኣእምሮ ዝኸለልካና ንስኻኻ ነቲ ጥፋት ተወፌ ናይ ጥሰብ መስቀል ወድኻ ድሓንካዮ ዘይጠብቅካ ሓደስካዮ ብትእዛዝካ ድማ ስህተታት ጠፈ ነቲ ጠፍአ ለለኻዮ ብሞት ወድኻ እንተበጀኻዮ ጎይታ ምእንቲ ንሕና በረትካ ነመስግነካ ኣሎና ንሴብሐከ ጎይታ ንውድሰካ ኣሎና ሊቃነ መላእክቲ ብዘይቋር ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዝኣጋሲ ኣብ ኮዴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምክርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣልዉ ዝኾነ እዎ ተባህሪ ሰብ ንምድሓም ስጋ ተገልፀ ቃል ካባሩ ጣትያት
حرا زوجنا ودخان فوركان قويتنا يسوع كريستوس سلزق قويتنا إحنا بارد كان ودسك كلنا خلنا نازري غي مدح هذا حل نقف امرام العالم سبحات العاب لزعان كهنة كبدنوا يدلو سبحات لولفوس أم صنعهما يدلو سبحات لمنفس قدوس لزهوس أم آمين ملائكة السماء بشدانك قالوا سلسبا قالوا بأماني ألسمو بماريام ولادتي لمننا محر أملاك محرنا يقربها لأملاك قرب لنا إسغاء محري إسغاء يقربها لمخانكا فلتنا أبيتكا متينا جابير أملاخنا خبخا محرت كبخاون سريت ندللنا كم تمز محر كايم محرنا كم تم يقرز بالكلم قرب لنا إسغاء معلتا وسرحنا أنت كبرنا أنت دات أميت كان أقاميت كان حدا قنق سرح حدا سنة قبري ترخبلنا نخا إسغاقنا كم معد كام محرتكا خب قطعها تعقس خاز بزح أملاخي خامو بعين محرتكا تأمتنا شلال بلنا نسأخانا ذكرنا دما أموت قبرينا وياو قبري أب قبر حتياتنا قبر صدق إن تنسألو ورحات نسائي قبرلنا دسك جابير أملاخنا نسائي كنملك لنا أب سماي نتمتلو عين لبنا نازبر حلو كما هو خبر ندلي اللو قبرلنا أبدينا قدس رنقل مريم برخت رديت كفلنا زمنو زمن سلام زمن محرت قبرلنا وفرو دحن يتولنا وشو دحن ملسلنا تولدو باركا قدس كعبيلنا زونانا صنانا علنا تعرفوا من قصة ورسلنا حيمم زلوا فوسلنا أميم زلوا نسألنا تقاب نفس التأثر فتحلنا فحزب ولا أكبلنا زبحة قرنا نابكباوينا نزلوا وقئن ورا وقئن دما نعنان نقرا بتنان يواتساب زبلع زلو نبرس ساب زعن زلو سرابيه زبتات زلو وقدما خاقررلنا ياخلكم بلنا ياخلكم بلنا ياخلكم بلنا اجابير املخنا كم محرت كم بركم برلنا يتخيدنا انا حزبنا بدلنا كاينامو يقرا بللنا نفسات اكبرتكو ايماتي كتولد برهان كبر اب ولت هيمانت نفس كلهم سماعات ارترانا نفس عرفتها بلنا اب حزن زلو دما أتصاننا علنا أب سمايات تنبر ربنا آمين قدس من استخدم صاف قالهم تاب سمايكم بدما مدري يقول التي نجرانا على مهابنا نعنز بدلنا بدلون كمثل حدقنا له بدلنا أبسانا حدقلنا أو كل واحد حننا مباركتنا يتخونا من قسين حيلين كبرين زلالنا تقيمو آمين وقزك يا مريم يا قدس جبريل بالله سلامتا سلام لك اللخو تحلينا هي كله وسقاه ننقله أدك يا بيه قيدا سراوي سلام لك اللخو نفقيها بنسب رختيقي قوم لتسقى እግዚአብሔር مساقيو أوف السيد داسي بالكي حجارنا حد قلنا انتانا محرت لمن
አብ ወልድ ቅዱስ አሐዱ አምላክ አሜን። ከመይ ውዕልኩም እግዚአብሔር ይመስገን። መምሲኹም እግዚአብሔር ይመስገን። ኩልኹም አቦታትን አዴታትን አሕዋትን አሓትን ኣብ ተፈላለየ ቦታ ኮንኩም ነዚ ናይ ሰርኪ ናይ ምሸት ጸሎተ ምህልላ ዓቢርኩምና ዘምስኹም ኩልኹም ከመይ ቀኒኹም ሰላም እግዚአብሔር ንዓኻትኩም ኣብ ዘለኹሞ ይብፅሐኩም። እግዚአብሔር ኣምላኽና ሰናይ ፍቓዱ ኮይኑ ሓንቲ ኸይሃብና ሓንቲ ኸይከፈልና ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰኸና እታ ዝወሰኸና መዓልትን ሰዓትን ድማ ምስጋና ንጸሎት ንለመና ክነቕሓላ እግዚአብሔር ሓይሊ ዝሃበና ሕጂ እውን ክብርን ምስጋናን ንዕኡ ይኹን። ዘብፅሕናዮ ጸሎት ዝተማህለልናዮ ምህልላ ድማ ኩነታትና ዝቕይር ዝጸልመተና ዘብርህ ዝረሓቐና ዘቕርብ ዝጎበጠ ዘቕንዕ ንዝመረረ ድማ ዘጥዕም ዘመቅር ይግበረልና። ተቐድም ኣቢልና ወንጌል ማርቆስ ምዕራፍ 14 ካብ ቁጥሪ 35 ክሳብ 42 ዘሎ ኣንቢብና ነርና። ካልኣይ ተመሊሰ ከንብባኤ ቁሩብ ንቅድሚት ሕልፍ ኢሉ ኣብ ምድሪ ተደፍአ ዝከኣል እንተኾይኑ እዛ ሰዓት እዚኣ ካብኡ ክትሓልፍ ጸለየ እሞ ኣባ ኣቦይ ኩሉ ይከኣለካ እዩ፣ እዛ ጽዋዕ እዚኣ ካባይ ኣሕልፋ፣ ግናኸ ንስኻ ከም እትደልዮ እምበር ኣነ ከም ዝደልዮ ኣይኹን በለ። መጸ ደቂሶም ከኣረኸቦም ጴጥሮስ ድማ ስምዖን ደቂስካ ዶ ሓንቲ ሰዓት ክትነቅሕ ዶ ኣይከኣልካን? ናብ ፈተና ከይተኣትውስ ንቑሕን ጸልይን መንፈስ ተዳልዩ ኣሎ ስጋ ግና ድኹም እዩ በሎ። ከም ብሓድሽ ከይዱ ድማ እቲ ኢልዎ ዝነበረ ቃል ጸለየ። መሊሱ ከዓ ዒንቶም ባዕዚዙ ነበረ እሞ ካልኣይ ደቂሶም ረኸቦም እንታይ ከም ዝምልሱ ከዓ ኣይፈልጡን ነበሩ። ሳልሳይ መጺኡ ከዓ ደጊም ደቅሱ ዕረፉውን የኣክል እታ ሰዓት በፂሓ እንሆ ወዲ ሰብ ኣብ ኢድ ሓጣን ክትሓዝ እዩ፣ ተንስኡ ንኺድ እቲ ዘትሕዘኒ እንሆ ቀሪባ ኣሎ በሎም። እዝኒ ዘለዎ ይስማዕ። ከም ፍቓድ እግዚአብሔር ኣምላኽና እምበኣር ናይ ሕጂ መዛረቤት ኣርእስተና ካብዛ ዘንባብናያ ምዕራፍ ቁጥሪ 36 ግናኸ ንስኻ ከም እትደልዮ እምበር ኣነ ከም ዝደልዮ ኣይኹን። ግናኸ ንስኻ ከም እትደልዮ እምበር ኣነ ከም ዝደልዮ ኣይኹን። እዚ ቃል እዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ባዕሉ ዝተዛረቦ ቃል እዩ። ኣብታ ኸባድ ለይቲ ናብ ዓርቢ ተውግሕ ኣብ ኢድ እቶም ሓጣን ኣብ ኢድ እቶም ዝሕዝዎ ሰዓት ኣብ ተኣኽለሉ ዝነበረት ግዜ ተደፊኡ ኣብ ምድሪ ዝከኣል እንተኾይኑስ እዛ ሞት እዚኣ ካብኡ ክትሓልፍ ጸለየ። ሓደ ነገር ክመጸና ኸሎ ካባና ክሓልፍ ኣባና ኸይውዕል ክንጽሊ ይግባእ እዩ። ጎይታ ግን ተመሊሱ እንታይ እዩ ዝብል ዘሎ? ኣባ ኣቦይ ኩሉ ይከኣለካ እዩ፣ እዛ ጽዋዕ እዚኣ ካባይ ኣሕልፋ ምስ በለ ግናኸ ንስኻ ከም እትደልዮ እምበር ኣነ ከም ዝደልዮ ኣይኹን። እሚ ድሌትና እምበር ድሌት ኣምላኽ ስለ ዘይንልምን
مقدنا مبر مقد أملاخ سلا زين تمت دون دولية زي كونه زين دوليو نركب أملاخنا نعنا زقد نعنا زي تأكم يهبنا ديو أي هبنان إيو أملاخنا ولا بمكراك نحلف انت دلينا بتمكراك نودق وديقنا بزودقنا ايو ما انت ترف وفوق تحسبلنا ديو اي فالون تنبيت ارمياس راف اسران تشعتن رأسرت حدي أنا زحسب لكم زلخو حساب أفلطيه مفصمتان تسفان كبكم سي حساب دحان مبر نايكفو أيكونن يبل እግዚአብሔር ስለትጽቡቅ ዝሐስበልና እግዚአብሔር ንዑኡ ምስጋና ይኹን ሓደ ነገር ክመጸና ኸሎ ሓደ ነገር ከጋጥመና ኸሎ ለትዝመጸናን ለትዘጋጠመናን እንጽሊ ልመን ናብ አምላክ ከነቅርቦ ከም ዝግባአና ጎይታ ባዕሉ ብዘረባ ጥራሕ ዘይኮነስ ብግብሪ አርእየና እዩ ምሂርና እዩ ግን አምላኽና ጎይታና ኢየሱስ ክርስቶስ እቲ ዝያዳ ዝዓበየ ዝመሃረና ወይ ድማ ንሕና ዝያዳ ዝዓበየ ካብ ጎይታ እንመሃሮ ግና እንታይ እዩ እንተደኣኢልና እቲ ዝመጸናን እቲ ዘጋጥመናን ጎይታ ደልይዎን ጎይታ ፈቒድዎን እንተኾይኑ ፍቓድካ ይኹን ኢልና ነቲ ዝመጸናን ዘጋጥመናን ተቐበልቲ ክንከውን ይግባአና ከም ፍቓድካ እምበር ከም ፍቓድና ክንርእዮ ክንቅበሎ ከም ዘይብልና ንኣምላኽና ክንጽሊ ይግባአና ኣቦታት ኣዴታት ኣሕዋት ኣሓት ንሕና ንኹሉ ዝመጸናን ዘጋጥመናን ከምቲ ጎይታ ግናኸ ንስኻ ከም እትደልዮ እምበር ኣነ ከም ዝደልዮ ኣይኹን ኢሉ ናብ እግዚኣብሔር ኣቦ ዝተማሕፀነ ንሕና ድማ ኩሉ ዝመጸናን ኩሉ ዘጋጥመናን ድማ ከም ፍቓድካ ተቐቢልና ብዓይኒ መንፈስ ክንሪኦ ከምቲ ንስኻ ሓሳብ ኣባና ሓሳብ ድሓን ዘለካ ንዕኡ ተረዲእና ንሕና ድማ ነቲ ዝወርደና ፍቓድካ ይኹን ኢልና ክንቅበሎ እንታይ ግበረና ሓይሊ ሃበና ክንብል ምኽንያቱ እቲ ዝዓበየ ጸሎት እንታይ እዩ ፍቓድካ እዩ ና ከም ንደልዮ ዘይኮነስ ከም ፍቓድና ዘይኮነስ ፍቓድካ ይኹን ምኽንያቱ ኣምላኽና ዝደልዮ እንተደኣ ኮይኑ ከም ፍቓዱ እንተደኣ ኮይኑ እግዚኣብሔር ፍቓዱ ንዓይንዓኹም እግዚኣብሔር ኣባይ ዘለዎ ድልየቱ እንታይ እዩ እንተደኣ ኢልና ሓሳብ ጽቡቕ መወዳእታ ድማ ተስፋን መፈጸምታን ዘለዎ ሓሳብ ድሓን እዩ ሐዋርያ ጳውሎስ ናብ ሰብ ፊልጵ መልእኽቱ ምዕራፍ 2 ቁፅሪ 8 እንታይ እዩ ዝብለና ርእሱ ክሳዕ ሞት ኣትሓተ ክሳዕ ሞት ኣብ መስቀል እኳ ደኣ ተዓዘዘ ርእሱ ክሳዕ ሞት ኣትሓተ ክሳዕ ሞት ኣብ መስቀል እኳ ደኣ ተዓዘዘ ጎይታ ፍቓድ እግዚኣብሔር ክፍጽም ኢሉ ሕና ክንሞቶ ዝግባአና
موت ميتو رؤسو أتحته تسع مسكال عم مسكال دما تسع موت انتهي قبره تعزز فقاد من فتسمه فقاد اكزي أبي هرابو فتسمه كناخي نسخاخم اتدال ينبر أنا خمز داليو أمو نحنا دما عبوتات عديتات أحوات أحد فقاد أملاخنا كنفتسم كان فقادو نزمات آخن كبل رؤسو تحت ممبال عم مسكال كسعموت الزوز نزخنا قويتا كنت أمتقبعنا نعلم تتأميتنا خندكمينا نسبات تتأميتنا خنودقينا ناب سبات انت تمركزنا حجو من أخوتكم ناب أملاخ انت تأميتنا نابتي نسخاخم تدلي يخن أم أنا زدلي أيخن فقاد كاد أمبر فقاد أيخن تبالي نابقو انت تأميتنا كلكن ساقرا كلكن حلفو كل دما بعواتكن وصو نخلي وانجيل يوحنس رافع 10 تخلته 10 شوعتن اجس نفسي قهي الله انتاي مخبليه ابو حبزا ساعات زي ادحنني اناخي بانت زي نابزا ساعات زي كم تاتو قهي تاسقاي وردا زنبره اينيتيا سقايا مو نفسي قهي الله انت اي مخبليه ابو خبزا ساعات زي ادحنني انت خونا قنا مي انت زي يزمصخمو كم فقادك قصلا بلنا تاطقس انت دارينايا انت ايزبلنا نسمكا اخبرو يزبلو يا بيهر ابو دما انت ايزبلا اخبيريو تقال زي من تسفا تصحيفو اي نعخميو ابوتات اديتات احوات ات ودقنا نسل املاخ عنقافنا مثل املاخ مكرم قبالنا نسل املاخ فقاد كاي يكون انت دا خوينو ودقتنا تنسايه مكرانا رهوا صبانا دما مسترهو علو مو تجري يكون مكرا موت يكون سدت على تفعل عليه نجر تقاطمنا فقادك يكون انا كم زدليو زي كونس اسخا كم اتدليو يكون إلنا انت دا تقبلنا ايو اتغزياوي شجرن مكران زالعالماوي رهوالو اتغزياوي موتن سدتن دما زالعالماوي هوات اللو كريستيان دما زالعالماوي هوات زطمتيو نزل علماوي وزمنايو نزل علماوي ودما تسفا زغبر ايو زل علماوي هوات كنورس ابتزل علماوي هوات كنعرف انت دا خوينا غنا لومين تاي كنكون قبعنا غنا خن نسخاخم اتدل ينبر انا خمز دليو ايخن زخن قبر اغزيابيهر يحجزنا زخن قبر اغزيابيهر يردعنا ملكت ناب ابراويان راف حمشته قطر شوعتن شمنتن نسو بزمن سقعو خلو ببرتو عوياتن نبعتن ناب تخمت كدحنا زكالو قولتن مهللان مس اقربن بزعبان املاخ مفروحو مستسمعن ودوكا كنسس بتتسقي سقيات مئزاز تمهرع إلنا كبرنا أملاخ يخون نسو بزمن سقو خلو برتو عوياتن نبعت زمن تسقاونتو نابتخموت كدحنا زكالو اكزي أبي هرابو
وبرتوع نبعتن عوياتن قلاتن مهللان أقربيو ولا كا ودخو نسسي إنا تساقية مئزاز إنا تساقية فقاد كايخن بله إنا تساقية نسمكا أخبرو نسمكا دما دعل عبولو بله እግዚአብሔር بسقايي እግዚአብሔር بسقايكم እግዚአብሔር بمكراي እግዚአብሔር بمكراكم كخبر علو نحنا تساقينا اسو كخبر نحنا مكرا رخيبنا نس دما لعل كبل انت دا خوينو مودعتنا انت يو أنا أدكا نسخا كم اتدول ينبر كم زدوليو أيخون حبوتات عديتات أحوات أحد نحنا ندوليوكو نايقزي نيش سيد ما لما ترى أي مساخا زي حدر تخامسي مساخا زي تسئيو أما نحنا كمتي ودوكا كنسسي بتتسق ياسي مئزاز تمار كاب قويتانان أملاخنان مدحنينان إيسوس كورسس مئزاز كنمهار قبعنا فقاد كاي يخون زبلك الدما كاب قويتانا كنمهار قبعنا يجيمو أونجيل يوحنس عرف شدشته وصل سالسان شمنتن أنا فقاد تزل آخر نمبر فقاد يم أنت تقبر أيكون كون كاب سماي ريده أنا فقاد تزل آخر نمبر فقاد يم أنت تقبر أيكون كون كاب سماي وريده الله اتخاب سماي وريدو زفتصمو فقاد እግዚአብሔር አቦ ኩሉ ስቃይ መከራ ዕርፊ እምየት መጽፋዕቲ መውጋዕቲ ሳዕ መወዳእታ ድማ ሳዕሞቲ እሞ ንሕና ኣቦታት ኣዴታት ኣሕዋት ኣሓት ንፍቓድና ዘይኮነ ንፍቓድ ኣምላኽ ኩሉ ክፀውር كل خن قبل كل خن قبر كنخلو تخعل قويتا كلو كخلنا دما اي حاد جنان انياتو ابتا بتنسعيه كننببا زقننا اونجيل ماتيوس مراف اسران شمنتن تمودعتا تقصي انت اتبل انا دما كل معالتي إساخاتكم إيا كبرنا أملاخ يكون أنا دما كل معلتي مساخاتكم إيا أم مكرانا أب سقاينا أب صرفنا أب حميتنا أم مدفعتنا أم موقعتنا أم متكسع إن بصح انت خنون من الله مسانا بيت الله قد أبو أزفت سمي أب سماي زورده نايت زلا أخو أبو فقاد እግዚአብሔር አቦ ዝፈጸመ እሳና አለሞ أنا دما نعنا لو من دق سبات زطفعنا زلو أب كند فقاد أملاخنا أدنا نقدم أب كند دليت أملاخنا دليتنا نقدمنا دلنا يكوا زين رخبة زل كم بصحود حسبنا كوا زين بصحود لنا حجول كم بالبلنبر أي تدفئن كناخي إسغا كم اتدل ينبر أنا كم زدليو أيخون أتصوب مال اختي نجل ماتيوس رافع مشتي عسر تحدن عسر تغلتن انت تصرفهم انت سقوقهم ما انت عيد ما كفؤ زبله بحاسات انت تزارب لكم وصانيكم ومخاق انميكم نزنبرو نبيات سوقي قمم يممو عب سمايات عصبكم زح سلازخونه تحقسوا فهوني اخيكم بعين علم كن رئو خلنا مصرف بعين علم كن رئو خلنا مسقواق
بعين سقا خنرئو خلنا فوق زبلة بحسد كزربلنا خلو قهيو بعين أملاك كنرئو خلنا بعين منفس كنرئو خلنا تقول له زخ عليه كل زحلفة قويتا أب قدمينا أقمتنا كنستنتنو خلنا قنا اتتصرفي اتمسقوكتي اتبخفو بحسد مزرابن تلا أملاخن تلا فقاد أملاخن انت خوينو بتصعنا اللو سماو عصب اللو عقوسن بهتان لما اللو عريس عاركم هاي كريستيانات تسفى انت هايديو سماو عصبك هلا قال له ديو تعلم ده أمه بقول له انديها تحلف هبتام حلفة دخ حلفة وما حلفة تعوي حلفة اتأنق حلفة زرها ودمه عند عصبنا سماي وعصبي اب سماي دما حقوسن بهتان كنركب انبعر لومي بتحمس ليتي بتصباب ليتي ويتا جناخ نسخا كم اتدول ينبر انا كم زدليو صلاتي صلاتكم دليتي دليتكم تمنيتي تمنيتكم حسابي حسابكم أنا ندليو زي كونس أملاخنا زدليو كخون نخلنا امنتي وس نخلنا منفس قدس الإخو عين لبنانا يبرهلنا زي كنيات تنساي امو نسخا خم تدليو مبر أنا خم زدليو أيخون كنبل انتدى أخوينا قنا أموت قبر خوينا يكوننا أما قد حتيات كوينا يكوننا هيدا كموت قبرنا بهياو قبرنا تنسى أب قدنا حتى أدم قدنا صدقنا حزمه يكا فقادو فقادنا يرأينان يكا دليات أملاخ أي رأينان إيو أمو كم زي نذهبنا عدمه كنمالا لسلو كنبرلو يا أبيهر عين عخم صقوية أبد خامنا حيلي ودكتنا تنسأي أمر حقنا دما كربت يكوننا يخلو يا أبيهر أملاخنا مسكانا يبصحيو سيني لكم ثلاث سمعكم من دما ابتقبروا صلات كله اجزي ابيهر صلاتكم يسمعكم مسكانا اجزي ابيهر املاخنا يكون السماء والمنفس قدوس ومنفس قدوس مسكانا يغنو مدحاني كريستوس اسم قدوس اسمك بنصح لنا أبزوريا مقدسك تركبالونا تتبيزلين تمكت يوردانوس ሃይማኖተዋ احنا سقا نفس احنا سقا نفس لجا كله عالم مسوات دحنتنا مسوات دحنتنا ክርስቶስ ቃል አምላክ ፋሲካና ጎይቶት ልዑል ክርስቶስ ፈጣሪ ጋና ይብጻካ በሰማይ በምድር በሰማይ ነጽና ባለኻርዳና
تخاردنا تسكابملا أرغباينا أرغباينا وابي ودس زين زكا آمين هاليلويا أوميغا ألفا أوميغا aman bamane aman bamane aman bamane tansi'a emna mutane tansi'a emna mutane tansi'a من متعن تنسى من متعن أمان وأمان أمان وأمان أمان وأمان أمان وأمان تنسى من متعن تنسى من مدان تنسى من مدان تنسى من مدان أمان وأمان أمان وأمان أمان وأمان أمان وأمان تنسى من متعن تنسى من متعن تنسى من متعن تنسى من متعن أمان وأمان أمان وأمان aman wa'amane aman wa'amane tansi'a emina mutane tansi'a emina mutane tansi'a emina mutane tansi'a emina mutane سمعنا صلوت أغلس غايت بالبنبعات سمعني نصلوت أغلس غايت بالبنبعات سدتني تتسلال كاكاشا كندوما بوتاتي كلهم تتتنيا تتسلال كاكاشا كندوما بوتاتي كلهم امدني زكيوس عبيتي مساني بعيني محتمتني امدني زكيوس عبيتي مساني بعيني محتمتني انت تمتكيو يسوس مسكلو تدحني خذت غسلو انت تمتكيو
ኢየሱስ ኣብ መስቀሉ ትድሕኒ ኻበት ቁስሉ ናብ ኣምላኽ የማዕቑባ የልዕል ናብኻ ምቕማጠይ ተንሲ ኣብ ቅድሜኻ ተደፊ ኣምላኽ እሞ የምልኸካ ንጉስ እሞ ንግሰካ ናብ ኣምላኽ የማዕቑባ ናብኻ ምቕማጠይ ተንሲ ኣብ ቅድሜኻ ተደፊ ኣምላኽ እሞ የምልኸካ ንጉስ ንግሰካ ናብ ኣምላኽ የማዕቑባ የልዕል ናብኻ ምቕማጠይ ተንሲ ኣብ ቅድሜኻ ተደፊ ኣምላኽ እሞ የምልኸካ ንጉስ Amen. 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 فقدنا فقد سجى ليتنا دمانك فقد فقد كاجنا سماوي ليت كاجنا زل عالماوي أمه كم فقد كان كم دليت كان كنبر كودخا ويتانان أملاخنان مدحنينان إيسوس كريستوس كنمهار سخارد عنا آمين سخارد عنا آمين سخارد عنا آمين لبنا حيلنا حسابنا أمرنا كله نبخا نبلا علي نفقد كان مفصام كم فقد كان من بارك خون إسخا حقزن آمين كم تنسخان موسعير كان تنسخا نادما نموت نسعر المقدي كم فقد كاسخات حزننا آمين كم موت قبرنا فيا وقبر الساقا قرنا آمين كم قدنا حتيات وصخا قدنا صدقي قدنا نسحد ما اتحزننا آمين سلاماوي معلتو علكنا اخانا مسكنك سلاماوي ليت دم حضرنا آمين ترى هيوتنا كله تحلف كم فقدنا تنبرنا له غير الكاتره فقنا كم فقد كخ نبرل آمين بناي دينا قدس رنجل مريم ملادنت ناي ملاك ترادأنت بناي نبياتنا حوارياتن صادقانن سمعيتاتن ጸሎት አይተፈለየና ኣብ ሕማም ዲዮም ኣብ ጭንቅ ዲዮም ኣብ ጸባ ዲዮም ኣብ ኩሉ ዘለው ብጸሎት ዘኩርና ዝበልና ድማ ኩሉ ነገር ትፈልጥ ኢኻሞ ለኩሎም ናባኻ ሓሊፍና ንህቦለና آمين ብሳታ ኣግብርቲ ኳይማቲከ ተወልደ ብርሃን ገብረአብ ወለተ ሃይማኖት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ከምቲ ሓዋርያት ዝመሃርካዮም ኣብ ሰማያት ትነብር ኣቦና እንደበልና ንጽዋዕካ ኣለና ሰማይ ቅድስ መንግሥትኻ ትምጻእ فقدك أنت بسمايكم دمام ريقون أنا نزودلنا بدلكم تحدقنا لهم بدلنا نأوسنا نهدقلنا فادحنا نمبر فتنا يتونا من السنة حيدا كبر النزل عالمنا الكائم وأمين وزت يا مريم بنا قدس جبريل ملاك سلام تعالى لنا خدن قليخي أدك إجابية سواء قوي تسراوي سلام لكم سخيك عوان السور رخصهم روحي أولي تسقى إجابية مساخي وأسسي دس بالكي هتياتنا سريلنا نفت ودخ إيس كورسوس منتانا حرت لم يعني يفتح ويسرق جنوم لكن ودان كورسوس كاني كانا سريات يدم ساسي أبسا ودلو بركساتي وران أنتم أبي كانت وأبي كانت وران سارقس كانت ببسمكم كنوا فتانون صحنا يرسين كلوان سمعت زيو مهار النكسوس من العصر زيو مهار النكسوس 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 زحلفه محرنا بزمصل محلونا بأفن منفس قدس بنت اجزتنا مريم مهار النكسوس من العصر تغذي بنت نكسوس
በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ ጸጋ ጎይታና ኢየሱስ ክርስቶስን እግዚአብሔር አቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። እግዚአብሔር ይቀበሎ ኣብ ሰማይ ይዕረግ። Mhm.